በብግዜኡ ንስንኩላን ዝወሃብ ስልጠናታት ፍልጠትን ሞያን ዓጢቖም ኣፍረይቲ ዝኾኑሉ ባይታ ንምጥጣሕ ዝዓለመ እዩ። ቤት ትምህርቲ ዓይነ ስውራን ኣብርሃ ባህታ ንኣባላት ዝሃበቶ ናይ ኮምፒውተር ስልጠና ድማ ኣካል ናይዚ እዩ። ብዛዕባ እዚ ፊያቤት መስፍን ንዘዳለወቶ ጸብጻብ ኤልሳ ተስፋማርያም ከተቕርቦ እያ። ኣብ ከተማ ኣስመራ ተደኲና እትርከብ ቤት ትምህርቲ ዓይነ ስውራን ኣብርሃ ባህታ ንሓሙሽተ ኣዋርሕ ናይ ኮምፒውተር ስልጠና ዝሃበቶም 18 መምህራን ኣባላታ ብ14 ሰነ ኣመሪቓ። ኣብቲ ስነ ስርዓት ርእሰ መምህር እታ ቤት ትምህርቲ ኣቶ ተዛረ ኣይነኣለም ኣብ ዘስምዖ ቃል፣ እቲ ስልጠና መንግስቲ ንጉዳይ ዓይነ ስውራን ዓብዪ ኣተኩሮ ሂቡ ኣብ ዝሰርሓሉ ዘሎ ግዜ ይወሃብ ምህላዉ ብምጥቃስ፣ ንኹሎም ዓይነ ስውራን ምዕሩይ ዕድላት ትምህርቲ ብምርግጋጽ ኣብ ማሕበራዊ ህይወቶም ቅቡላትን ኣፍረይትን ንምግባሮም ሓያል ጻዕርታት ይካየድ ከም ዘሎ ገሊጹ። ኣቶ ተዛረ ኣስዒቡ፣ ዓይነ ስውራን ፍልጠቶም ንምኽዕባት ከምኡውን ተራኦምን ኣገዳስነቶምን ኣብ ሕብረተሰብ ንምዕዛዝን ብተወፋይነት ክሰርሑ ኣዘኻኺሩ። ወኪል ተመረቕቲ መምህር ዳዊት ሃብተ ብግዲኡ፣ ንጸገማት ኣዒንትና ፍልጠትን ንቕሓትን ዓጢቕና ክንስዕሮ ክኢልና ድሕሪ ምባል፣ ዝቐሰምዎ ስልጠና ኣብ ስርሖም እዋናውን ሓጋዚ ምዃኑ ኣረጋጊጹ። ንኣገዳስነት ናይቲ ስልጠና ዝጠቐሱ ሰልጠንቲ፣ ቀጻልነት ክህልዎን በብደረጅኡ ክብ ክብልን ኣዘኻኺሮም። ኣብ መወዳእታ፣ ምኽትል ፕረዚደንት ሃገራዊ ማሕበር ዓይነ ስውራን ኤርትራ ኣቶ ዳዊት ሰለሙን ኣብ ዘስምዖ ቃል፣ ዓለምና ብቴክኖሎጂ ማዕቢላትሉ ኣብ ዘላ እዋን፣ ግደ ኮምፒውተር ዓቢ ምዃኑ ጠቒሱ፣ እቲ ስልጠና ብዓወት ንኽሰላሰል ንዘበርከቱ ሞጒሱ። ኣብቲ ናይ መመረቕታ ስነ ስርዓት፣ ንሰልጠንቲ ወረቐት ምስክር ክዕደል እንከሎ፣ ብተማሃሮ ቤት ትምህርቲ ዓይነ ስውራን ኣብርሃ ባህታ ድማ ዝተፈላለየ መሰናድኦታት ቀሪቡ።